ቅዱሳን አቦታት ነያባ እንጦንስ ኮሆብ ገዳም ብርሃን ፀሐይ ማይቶት ገዳም ንዋብ ጊዜ ዕረፍቱ ዝተገብረ ተአምር ዚሙ ጸሎቱን ሀብተ ረድኤቱን በረከቱን ኩላህና ህዝበ ክርስቲያን ዘላለም ዓለም ጸንዕን በራሜን ወብዛ አይመረው ጾብራ ቅዱሳን አበው አባ እንጦንስ ብርሃን ዓለም ማይቶት ገዳም ከመቀርበ ዕረፍቱም ሳማዙታ ዓለም አመ ይስራሁ ለወርሃ ጥር ወተዘጉ ገዳማውያን መንፈሳውያን በብርሃነ ደመና ወንፋስ ወበተመስጦ ወጸጋ መንፈስ ቅዱስ ሮሚያ ወአፍረንጊያ ወእምላላይ ግብጽ ወምስር ወእንኩሎም ገዳማት ወፈርፋደ ሰዘተ ይንቱ እስክንድሪያ ወሰማያውያን መላእክት ቹሩቤል ወሱራፌል እስከ መልአት ገዳም ነቢያት ወሐዋርያት ጻድቃን ወሰማዕታት ወእምዘ ይስራው አሚሩ ወአል ወንዘይት ዚያኑ እብያተ እግዚአብሔር ልዑል ወክቡር ዘሎቱ ስብሐት ዘይገብር መንከረ በላይ ለቅዱሳን ውስጥ ከይመስሱንቱ ዕለት ወጊዜ መንፈቀለ ሊተሰማ ድምጽ ወኮነ ደለቅለቅ ወመጽአ እግዚእ ኢየሱስ ምስራው ሄር ሰማያዊ መንፈስ ቅዱስ ማህብ ወእልፍ አእላፋት መላእክት ወሙኒ ቅድስት ድንግል በክልኤ ማርያም ወላዲተ አምላክ አለወ ወሃሎ እንጦንስኒ ሰፊሆ ጸባይት ውስተ ምድር ደዊሆኒ ሰፊሆ ወመስኪሎ ወሰበሪዮ ዘሎቱ ስብሐት እግዚአብሔር በግርማ መለኮት ፈርሃ ወደ እንገጸ ወልቀ ውስተ ምድር አባ እንጦንስ አቦ ሁሉም ቅዱሳን ማይቶትና ይገዳም ዝሆነ አባ እንጦንስ ጊዜ ዕረፍቱ ምቅራቡ መስፈለጠ ብዕለት 20 ጥሪው ዕረፍቱና አባ እንጦንስ 22 ቅድሚ ይቁድ መክልተ መዓልቲ ኖ እታ ገዳሙ በብዙሓት መንፈሳውያንን ገዳማውያንን ተመልአ ኖ ብርቱዕ ደመናን ንፋስን ናብዛ ዓለም ኮነሞ ካብ ሮሚያን ካብ አፍርንግን ካብ ላዕላይ ግብጽን ካብ ምስርን ካብ ኩሎም ገዳማት እንዘለው ሁሉም ቅዱሳን አቦታትና ዴታትን ኩሎም በፈላይ ድማ ሰማያውያን መላእክትን ቹሩቤልን ሱራፌልን ነቢያትን ሐዋርያትን ጻድቃንን ሰማዕታትን ሁሉም ናብቱንሱ ዘለው ቦታ መጽሞ አብየትና እግዚአብሔር አምላክ ዝገበሮ ግብርታት ከዛረው ጀመሩ ኖ መሬት ምስመሴ ድማ ብርቱዕ ድምጽ ምንዋጽን ምንቅጥቃጥን ተሰምዐ ጎይታናን አምላክናን መድኃኒናን ኢየሱስ ክርስቶስ ድማ ምስሕያዋይ ያቡኡን ምስ ሰማያ ዝሆነ ቅዱስ ማህየው ዝሆነ መንፈስ ቅዱስን ምስል ፋይላፋት መላእክትን ምስ ወላዲቱ ቅድስተ ቅዱሳን ድንግል ማርያም ወላዲተ አምላክን ኖ ኩሎም ናኡ መጹ አባ እንጦንስ ድማ ኖ ደቂሱ አመሬት ነበረሞ ኖ አብት ምድርን ኮሎ ድማ ልክዕ ኖ በትምህርተ መስቀል ሄዳው ዘርጊሑ ነበረሞ ንጎይታናን አምላክናን መድኃኒናን ኢየሱስ ክርስቶስ ኖ ቅዱስ እግዚአብሔር አምላክና በዓብ ግርማ መለኮትና ወመጽም ስራዮ فرحن سنبدن نام مدر دما ودغ وانسو واسنو واسسل فرحات ملاليه وقوم وسجد ويبيرو يدلوننو تمسح بي حط وجوي وهرتو ومزي بيرو زلتو سوات غزي تفرح ويتدنغس زمصايكو نازسك وهو بك كيدان بانت صاماك وغدك وتغستك ومن دابيك شعو ابا انطونس مس ودغو غيتانا ناملخنا مدحنا يسوع كريستوس أصنعوا من كابت زودقوا والعلوم منهم نو أبان تونس قوممو سجدلو لا سجد ما أو بيتاي نباينا بحط ندخو من نهنا بأباس ندو نسخت مسيق باكايو بولو أتخبر المسكانا نسو منزل على مزبوبو فيتانا ما هم زبولو أي تسمبل أنا نباخاز مسأخو قد سنانا عكان سلس أما خان قد لها أنت عقستغان دماء أي كيداني كبكاي ومن دابيك كم دما سلقوا بشكر كان كيداني كبكاي بلو داغمنو يميلو أكل ما أتى على مرت أكل تواردو على لا أكل أكل على لا أدون أو فقرية هاي كم سايكو زهلو سلبك من يزت فكر ساله بكا نو أنا نبغاز مسأخو نمعات هيكون المحرتي ونبغاز مسأخو نخواردك أزيكون اسنخ خبرك أيو نبغاز مسأخو خطفك نمدفع زيكون اسن مدحني أو فقرية أما قبل بخار زلوا كل تريليو لمن المكبكاي برم نورو كبر برهان عالم بكبر فتاريو جباري تأمرات من كتاب أن تسيب الرسول تصبحت فتاريو جزي يسوع أنت وأتو زي أستري وزي أستري فتاريو لفترة كل عالم بسماء بلايل وبمدر بتاعتو على زي سيور من يتا كل سطوه من يكا لسا ولا انسسا ولا فترة كل عالم بمرو أنت وأتو مجابي كل عالم بملوم صنفس كاسنا فعلم كما برها إليك وهوز وأتو وإز يبيلو أبان تونسال النزهال لي ربك أمهال أمبهال كن يلبي زهال لي وكل ياتيه زان سو ساوى كله هاتي تاك تأمر بايتو زتحسس
ዘተሐስሶ ወዘትትመንዮ ዘሰአልከኒ ዘትብለኒ እግዚእ ኢየሱስ ዘለቱ ስብሐት በቃለ ኪዳኒ አሚኖሙ ዘይጸውዑ ስምየ ወየዐርጉ ዝክርየ ኃጥአነ ኩሎ መሐርሊተ ወዘዘእስእለከ እንዘ ኢይከውን በግብርየ ወበጽድቅየ በእንተ ማርያም ወላዲትከ ወበእንተ አብርሃም ፍቁርከ ወበእንተ ይስሐቅ ውልየከ ወመስዋዕተ ከዊኖ ዘቀርበ ለአቡኒ አብርሃም ዘኢያስተሐቅሮ ሀቤከ ወበእንተ ያዕቆብ ቅዱስከ ዘሰመይካሁ እስራኤል ወኃጥአነ ኩሉ እምሐሳር ሀበ ክብር ማሐዘን ሀበ መካነ ፍስሐ ወአንበ ሊተ ህዝበከ ኩሎ መከራ ሲኦል እምስኬተ ሰይጣን አድህን ሊተ ወሰውር ሊተ ወይቤሎ መድህን ኢየሱስ ክርስቶስ ዘለቱ ስብሐት ለብፁዕ ለብሩክ አባ እንጦንስ ብርሃነ ፀሐይ በክብረ ፈጣሪ ወማይቶተ ገዳም በትንዑድን ክቡርን ዝኾነ ብርሃን ናይዚ ዓለም እንሆ ብክብሪ ፈጣሪው ገባሪ ተአምራትን መንክራትን አባ እንጦንስ ድማ ከምዚ በሎ ጎይታናን አምላኽናን መድኃኒናን ኢየሱስ ክርስቶስ ክብርን ምስጋና ንሱም ይኹን እሞ ንስኻ ዝርአን ዘይርአን ዝፈጠርካ ንፍጥረት ኩሉ ዓለም ኣብ ሰማይን ኣብ ላዕልን ኣብ ታሕቲ ብዛ ምድርን እንሆ ካባኻ ዝስወር የለን ኩሉ ሰብን እንስሳን ግብሩን ኣብ ቅድሚኻ ስጡሕ እዩ እንሆ ኩሉ ፍጥረት ዓለም ኣብ ቅድሚኻ ኸምኡ እዩ ንስኻ ንኩሉ ዓለም መጋቢኡ ንስኻ ኢኻ ካብ ጫፍ ክሳብ ጫፍ እንሆ ብኢድካ ዝተመገበ እዩ ክብርን ኢድካ ይኹን በሎ እጅ ድማ ንስኻ ዝደለኻዮ ለምነኒ ሕተተኒ ካብ ዝበልካኒ እንሆ ንስኻ ልበይን ኮላሊተይን ትፈልጥ ኢኻ ኩሉ ባህግታተይን ድማ ሓቲትካ እንሆ እንታይ ከም ዝደልን ዝጠፋካ ኣይኮነን ግን ሕተተኒ ከም ዝበልካኒ ኦ ጎይታይ ኣነ ክልምነካ ዝደሊ እንተልዩ ንኩሎም ስመይ ዝፅውዑ ብቃል ኪዳነይ ዝኣሚኖም ስመይ ዝፅውዑ ብስመይ ዝምሕፀኑኻ ኩሎም ሓጥኣን መሓረለይ እዚ ልምነካ ድማ ኣነ ጻድቕ ኮይነ ስለ ግብረይን ስለ ጽድቀይን ዘይኮነስ ስለ ድንግል ማርያም ወላዲትካን ስለ አብርሃም ፍቁርካን ስለ ትመስዋዕት ከይከውን ካብ መስዋዕት ዘድሓንካዮ ነቡ ዘየቃለለ ስለ ይስሐቅ ቆሙ ድማ ስለ ያዕቆብ ቅዱስካ እስራኤል ኢልካ ዝሰመኻዮን ንኩሎም ሓጢአተኛታት መሓር ካብ ሓሳር ናብ ክብሪ ኣምፃዮም ካብ ናይ ሓዘን ስፍራ ናብ ሓጎስ ኣምፃዮም ንኩሎም ስመይ ዝፅውዑ ህዝቢ ካብ ሲኦልን ካብ ክስ ናይ ሰይጣንን ኣድሕኖም ንኩሎም ሰውረለ ይበሎ ወሃቦ ቃለ ኪዳን ወእንጦንስ ፍቁርየ ወፈጻሜ ፍቃድየ የዛሃረይኩ ከእምከርሰ እምከ ዘወሃብኩከ ቃለ ኪዳን አሚኖ በስመከ አስተውቋይ ገቢሮ በዕለተ በዓልከ ውስተ ቤተ ክርስቲያንከ ዘጸልየ ዝክረከ ወዘአዘከረ ኩሎ ዘጸዋዕ ስመከ ዘሰአለ ማይጸነ በጥቁ ልብም ዘዓለም ኃላፊት ትትየለይ ነፍሱ ምነ ስጋሃ መትመጽእ ሀቤ ውስተ ሰብአቱ ሰማያ ሰማያት ወንዛ አርሁ መንሰገ መንግስተ ሰማያት እንበለ ስክየት እምኀበ ባህርያዊ ወመንፈስ ቅዱስ ባህርየ ሕይወት ገቢሮ ከመ ይመጽእ ሀቤ እንበሌ ወመላእክት ጥቀ ዘኢየአምርዋ ለክብራ ሀበተርሁ ወገነት ወሀበ ተነስፈ ዕረፍት አነብሮ ሀበሃሉ ፍስሐ ወተድላ ልብሶ ወልበ መልበሰ ብርሃን ወአስተጌጽሎ በርእሱ አክሊለ ብርሃን ወበክሳዱ አስር ሀብለ ብርሃን ወዘየሐድፍ ባሕረ ሲኦል ወዘይወውእ መንግስተ ሰማያት ሐመረ ብርሃን ውቦ አይቴ ተሐውር ወአይቴ ትገብብ ሂሮ ዘይትቃወሙ አልቦ በቅድመ ቅዱሳን መላእክት እንዘ አስተፌሶ ውስተ ጽርሐ ብርሃን አበውኦ ጸሎቱ በረከቱ ወምህረተ አምላኩ ለአባ እንጦንስ ለይኩን ምስለ ኩልነ ሰማያን ምስለ ምስለ ኃጥአን ባቢ ለዓለመ ዓለም አሜን። ሽዑ ጎይታና ለአምላኽናን መድኃኒናን ኢየሱስ ክርስቶስ ክብርን ስግዳንን አምልኾን ዘለዓለም ንሱም ይኹን እሞ ነቲ ብርሃን ፀሓይ ብክብሪ ፈጣሪኡ ማይቶት ናይ ኩሉ ገዳማት ዝኾነ ኣባ እንጦንስ ከምዚ እንዳበለ ቃል ኪዳን ሃቡ ኦ እንጦንስ ፍቁረይ ፈጻሚ ፍቃደይ ንዋነ ካብ ከርሲ ወላዲትካ ሓረኹኻ ንዎ እጅ ድማ ከምዚ እንዳበልኩ ቃል ኪዳን ይህበካ ኣለኹ ኩሉ ብስምካ ዝተማዕፀነ ብቃል ኪዳንካ ዝተኣመነ ብስምካ ዝክር ዝገበረ ስምካ ተዘከረ ሁሉ ስምካ ዝፀውዐ ብስምካ ዝተማሕፀነኒ ንዎ ብፍጹም እምነት ብስምካ ዝተማሕፀነኒ ዘበለ ኣብዛ ዓለም እዚኣ ነብሱ ካብ ስጉኡ ተፈልያ ናባይ ክትመፅእ እንኮላ ንዎ 7 ሰማያት ከርሕወላ ብዘይ ክሲ ካብ ኣብ ናይ ባህሪ ኣቦይ ካብ መንፈስ ቅዱስ ናይ ባህሪ ህይወተይ ንዎ ናባይ ንዎ ኣብ ቅድመይ ብዘይ ክስን ወቀሳን ክቐውም እዩ መላእክቲ ክብራ ናብ ዘይፈልጡ ናብ ሰራሕ ወገነት ናብ ዝተነስፈ ዕረፍት ከውትወ ናብ ተሓጎስን ተድላን ዘለዎ ኣብኡ ኸንቡረ ልብሲ ብርሃን ከልብሶ ኣብ ርእሱ ድማ ኣክሊል ብርሃን
كأسر كدف عليه أو كسادو دما معتب برهان كأسر عليه نوب بحرس يقولن تبحر أسعد الساقر ولو من قصة السمايات زعات ولو مركبنا برهان أو يتمركب كدال ولي نوعو كابغان انتي نابيك تعطي خنابي دلي خايلوز خصون زوقصون زقاومون ايكولونيو اب قدم كلهم قدسان ملائكتي دكس اندبلكو نابتنا برهان اداراش كتويلو قال كيدانو هاغم صلوتن بركتن ملجان قال كيدانن نيابا انطونس صادق مسكولانا دجيقه مايبر مداني على مسكولو صلوتكم ذكرنا زولنا أحواتنا نحاتنا نزل على معلم صنيعين برامين سلام لذكر اسمك سيستفيس الملام يهو انت يفدفر بزعفر يهو أرزلي بانو سنطوني اما أرزقومو ونهو ستتقل واسقينك عما يوانجيل سروهم مقدم عبو كلهم واتيو سقهم بركة أمالانة قال كدان يابا أنتون سايفة لينا معنا دما دك أيلو بقال كدانو كاكل أخفون حماقا يسولنا بصولة بمالانة نابا أنتون سيعاقبنا زحموم يفوسلنا سجنو ينفسلنا سلمتهم يبرعنا زحزون يستانا علنا نوغل انترفاتون دا زكرا بكلم زيابير أبلغ قويمو نزوجن وروجن نو بصلوته يتفعلنا كوم دما بصلوت كلهم صادقان قدوسان እግዚአብሔር አምላክ ሰናይ ዘመን ምራየው ከዓና ዘሎ حسابን መከራን ይቀንጥልና ሰዋረን ተቀደሰን ማዓልቲ ይጎረልና አሜን አምላክ አባ አንጦንስ ማረን አምላክ አባ አንጦንስ ማረን አምላክ አባ አንጦንስ ሰሳላ አለና ለኩልና ጉት ይቀባይ ማቲከ አንጦንስ ወኩረከ ለዓለም ዓለም አሜን ወአሜን ለይኩን አቡነ ዘበሰማያት